ሰላም ንኣኻትኩም ይኹን ክቡራት ኣሕዋት ኣሓት ተኸታተልቲ መጽናዕቲ መጽሓፍ ቅዱስ ከመይ ትኾኑ ኣለኹም ንሎማዓንቲ እምበኣር ከምዚ ኣርእስቲ እዚ ኣቐዲሙ ክትርእይዎ ዝጸናሕኩም ተኸታታሊ መጽናዕቲ ትንቢት ዳንኤልን ራእይ ዮሃንስን ኢና ክንጅምር እዚ መጽናዕትና ብፍሉይ ኣተኩሮ ኣብዚ ናይዚ ዘመን እዚ እናገበርና ነቲ መልእኽትታት ከነጽንዖ ኢና ማለት እዩ جت وانا نجار أبزي كنردو أزلنا اتمأكل كريستوس يكون ناي كل تملكتاتنا مخنياتو بزي كريستوس نتنبيت دانيال رأي يوحنسن كم تزجبع حيزنا كنبرلو ناي نخلينا سلازي كل نجار ناب كريستوس كتأمتنا خلالو مالتي أمو مسؤول كبلو دليزر لو خنتايو كاب تنبيت دانيال معرف حدا كسع رأي يوحنس معرف إسران كلتن يزولو كله بب حدا كم تجزي هير ذهبنا مجلس مرد عن بقول مسارات غيرنا نرينا مالتي اتي كان استوعلو زخالنا كسع كان نردو زخالنا عميقنا كيدينا مالتي اجي ابزي كبلو زدلن تايو اذا مجمرتا مأتوي النرئيو جنا حفشاوي እግዚአብሔር ذهبنا ممرحي بقول مسارات ስለምንታይ ከነጽንዖ ይግባአና እዚ መጽሐፍ እዚ ጽኑዕ ዝኾነ ቃል ትንቢት ከም ዘሎና ክንርኢና ማለት እዩ إذا فعل እግዚአብሔር بحق إذا ስለዝኾነ ድማኒ ኣምላኽ ባዕሉ ክሕግዘና ኸኣ ክንጽልይና እንተ ኺኢልኩም ኣብቱ ዘለኹም ምሳይ ሓቢርኩም ተንበርኪኽኩም ኣብ ቅድሚ እግዚአብሔር ክትቀርቡ ይዕድመኩም ኣነ ተንበርኪኸ ክጽልየ እሞ ሓቢርና ንጸልይ ኩሉ ትኽእል ጻድቕ እግዚአብሔር ኣቦና ተመስገን أوجيتا سلازي عدلين سلازي جزازين زحبكانا عزي أمسكناك الله እግዚአብሔር أملاخ كنتي أبقالاتكا النمبوو تصوعا نموك ملسلكا زيد فلتو عبين سور النجركا أكنجركا كمزبلكا እግዚአብሔር نتي كنستوعلو النخل زبالة أبقالكا زلو كله أنا زتعملنا زبالة اتجلسلنا نسخاس لزخونكا እግዚአብሔር حجزنا نابخنا قربانا كل حتفنا كل بدلنا كوا خاز فلنا زبلة كل كوانا أرحكا كدم سسو مساخخ عني طبق زخنا زمدنا كدوانا نملسكا كدقفنا بقيت هذه السن تسلي لنفسه كتسب كتزارب كتبرات كتتصنان كأن لمن تريف زلو جزينا ساعتنا كل حلفو بسم ودخ يسوع كريستوس آمين راين بار كمتي أقدم مزبلكوا أتوقعنا أب تنبي دانيال رأي يوحنس يقول إذا قدامي كفالي أبزا قدامي كفال دماني بفولي بزعبا إتي تصنع زخانة قال تنبيت كم زلنا إتي زعبا إتي أزيو أقداسي زبحال እግዚአብሔር زحابنا حساباتو كندقنا مالك بقال እግዚአብሔር مسارات أما مصحف قدس كنا خلنا أبتنبي دانيال معرف 10 تخليته قال أملاح كم زي بلنا تنبي دانيال مبل 10 تخليته معرف ناي مودعة الزمن فتصامة هي التجلد أبو أبتمودعة الزمن برجت تي من تدق حزب خاز قوم عبي مسفن مالت ميكائيل تنسي لوك جلس أخلق على እግዚአብሔር أبو وانا وزخانة من أختي يهبنا يجي أبقصر 4 كم زيبل نستوعب دانيال معرف 10 تقصر 4 نسخة جنايبل أتا دانيال كسع الزمن مودعتا نزن قالات زين عصول نزام مصحف زي أخا أنت يجبر رايبل حتما يبل بزحات كمرمروا يوم مستو عالدما إنا وسخة خيل يجي بقال እግዚአብሔር مسرت بزحات سبات نزق قال زي كمرمروا مودعتا الزمن يجي بزحات قبل كله أتم زوزحو يقبلوا مالتي كله يسوع كريستوس كملص كله بعبي إنه كريستوس ولا يتقبلوا هجي نحنا جن كردو أزلنا تايو እግዚአብሔር ناتو سعبت خاء اللوه እግዚአብሔር نزيك على زخ جلس اللهم زدل مالتي كم كن كوني أملاح زدلنا مستوعل إنه وسخك خيري كلنا كله بزي أبتنا عالم فلتت أيكون أنتك أندز زارة ولا زلوا برجس أو مستوعل فلتت إنه وسخ خمس خير ردوا نجاري بقال እግዚአብሔር مسرت أنت خلنا جن بعابي أبت من تساو نجار كأ እግዚአብሔር مردع كم زهر يزارب زلوا
هجي أم معرف 10 تختارتا معرف نتيرة أب قطر 10 تخنبب كم زيبل بزحات كتصري كتصعدو كل عون إياه إتهم رسيان جنايب رسيئنات كجبرو إياه إتهم أديبانهم يستوعلوا ومبر كابتم رسيان سي حدقوا أي كستوعلون إلا سلازم بقال إجابير مثلا مني كستوعلو لازم الأختزي إتهم تبابنياتات مالك سلازم أحواتين حتين نسخاتكم من أنا تبابنياتات كنكون الدل على الله مالك إجابير كقلت سألنا يدلله زمانات كنستوعل جزينا كنفلت كدالينا خاني مساف قويتان تخنجبر كنصنح مالت يسوس بخبرة متص كله دماني تنصبيو زنبرنا أملاخنا إزي كدحنا خايو كنبل እግዚአብሔር ይደል ማለት እዩ ኣብ መእተዊ ዝኾነና ናይ ዝሓፈሻዊ ጥቕሲ ኣቢልና ኣለና ሕጂ ኣብ ራእየ ዮሃንስ ክንከይድና ምዕራፍ 1 ሕጂ ነስተውዕል ራእየ ዮሃንስ ክንሪኦ ከለና መጀመርታ መን ይህብና እተራእልና ክርስቶስ ይባዕሉ ሕጂ ልክ ዳንኤል መን ይህብዎ ክርስቶስ ኩሉ ጽሑፍ ኣብ ኢየሱስ ዝዛረብ ከሎ ብዛዕባ ጽሑፋት መጽሓፍ ቅዱስ እንታይ ኢሉሎ ብዛዕባየን ዝምስክራ ኢሉሎ ኩሉ እቲ ናይ ሙሉእ መጽሓፍ ቅዱስ መልእኽቲ ማእከሉ ክርስቶስ እዩ ሕጂ ክርስቶስ ባዕሉ ከዓኒ ንዮሃንስ ክህቦ ከሎ እቲ መልእኽቲ ንነፍሱ ወከፍና እዚ መልእኽቲ እዚ ክበፅሕ መታን ኢሉ እንታይ ኢሉ ኢልዎ ለኣኮ ኢሉ ስደዶ ኢልዎ ማለት እዩ ሕጂ ኣብዚ ነስተውዕል ምስኡ ክዛረቦ ከሎ ግን ሓደ ኣገዳሲ ነጥቢ ሂብዎ ኣሎ ኣብ ራእየ ዮሃንስ ምዕራፍ 1 ከድና ክነንብብ ኢና ኣብ ቁፅሪ ድማ 3 ከምዚ ይብል እቲ ዘመን ቀረባይ እሞ ይብል እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተፅሒፉ ዘለውን ዝሕልውዎን እንታይ ይብል መጽሓፍ ቅዱስ ብፁዓን እዮም ስለዚ ነስተውዕሎም በዓል በቃል እግዚአብሔር መሰረት እቲ ዘመን ናይ ዘመን ይቀረባ ዘሎ እቲ ምጽአት ጎይታ ማለት ቀረባይ ስለዚ እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተፅሒፉ ዘለውን ዝሕልውዎን ብፁዓን እዮም ይብል ማለት أحواتي لا يبحق بقال እግዚአብሔር መሰረት ክንድኡ ከለና ዘመን ቀረባ ከም ዝኾነ ምጽአት ጎይታ ኣዝዩ ቀርብ ከም ዘሎ ካብ ግዜ ናብ ግዜ ኸኣኒ እቲ ናይ ምጽአት ጎይታ ቀረባ ይኸውን ከም ዘሎ ተረዲእና ክንባረበሪ እግዚአብሔር ዝደለና ዘሎ ምናልባት እዛ ጥቅስ እዚኣ ቅርብ ኢልና ነጽናዕ እያ ንርአያ እንታይ ትብለና ዘላ እቲ ዘመን ቀረባ እዩ ምስ በለ እቲ ነዚ ቃል ትንቢት ማለት ንትንቢት ዳንኤልን ራእየ ዮሃንስን ማለት ዘንብብ ይዝገብ እቶም ዝሰምዕዎ ነዚ መልእኽቲ እዚ ዝንዕቅዎ ዘይኮነ ናይ ብሓቂ ግዜ ሂቦም ዝሰምዕዎ ነቲ ኣብኡ ተፅሒፉ ዘለውን እንታይ ዝገብርዎ ዝሕልውዎን ብፁዓን እዮም እንታይ ዝገብሩሉ ማለት እዩ ዝነብሩሉ ማለት ናይ ብሓቂ ኣሕዋት ጎይታ ዝደሊ ዘሎ ሰበኽቲ ክርስቲያናት ኢና ባህልቲ ዘይኮነስ ናይ ብሓቂ ነቲ ሓቂ ግልጽ ዝኾነ ቃል ኣምላኽ ክነብሩሉ ዝኽእሉ ሰባት ዝደሊ ዘሎ እዚ ኣምላኽ ዝጽበ ካብ ነፍሲ ወከፍና ማለት እዩ ንስኻትኩምን ኣነን ናይ ብሓቂ እንመርጾ ምርጫ እንታይ እዩ ነቲ ዝተገልጸ ብርሃን ነቲ እግዚአብሔር ዝሃበና ክንነብር ዲና እንጋደል ወላስ ናይ ብሓቂ ከምቲ ንሕና እንደልዮ መገድታት ክንነብር ኢና እንናፍቕ እግዚአብሔር ኣምላኽ ደጋጊሙ ይነግረና ኣሎ እቲ ግዜ ሎሚ ከም ዝኾነ ኣብ ትንቢት ሆሴዕ ምዕራፍ 10 ክዛረብ ከሎ ኣብ ቁፅሪ 12 ከምዚ ይብል ንሱ ክሳዕ ዝመጽእ ይብል ኢየሱስ ማለት ጽድቅ ከዓ ክሳዕ ዝንመልኩም ሲ ንእግዚአብሔር እትደልሉ ግዜ እዩ እሞ ይብል ሕጂ ነስተውዕል ኣምላኽ መጽኡ ንሱ ክሳዕ ዝመጽእ ጽድቅ ከዓ ክሳዕ ዝንበልና ንመን እንደልሉ ግዜ እዩ ዝብለና ዘሎ ንእግዚአብሔር እትደልሉ ግዜ እዩ ትሪኢለኹም ዘመኑ ንእግዚአብሔር ኣዝና ክንደልሉ ዝግባአና ግዜ ዘመኑ ናብ ኣምላኽ ዘቕርበና ክኸውን ይግባኦ ቅንያቱ ክፍኡ እሞ ይብል ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ኢሉ ሐዋርያ ጳውሎስ ንሰብ ኤፌሶን ክጽሕፈሎም ከሎ መልእኽቲ ይህብና ኣሎ ኣብ ኤፌሶን ምዕራፍ 5 ቁጥራት 15-16 እምበኣርሲ ቅንያቱ ይብል ዘለናዮ ግዜ ንፈልጥ ኢና ክፍኡ ምዃኑ ልክ ጳውሎስ ነዚ ዘዘኻኽረና ዘሎ ቅንያቱ ክፍኡ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ምእንትዚ ይብል ነስተውዕል ቀፂሉ ዘሎ ቁፅሪ 17 ምእንትዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ ዓሻታት ሰባት ክንከውን የብልና
እግዚአብሔር እነስተውዕል ሰባት ክንከውን ይዝደለና ልክ ከምቲ ኣብቲ ዝሓለፈ ጥቅስታት ዘንብብናዮ ትንቢት ዳንኤል ርኢናዮ እቶም ጠቢባን ተኽገብሩ እዮም ከስተውዕሉ እዮም ይብለና ልክ ኣብዚ ናይ ኤፌሶን ክንርኢ ከለና ምዕራፍ 5 ድማኒ ለባማት ክንከውን ተፀዊዕና ኣለና ኣስተውዕሉ ይልና ኣሎ ድማኒ ደጊሙ ለባም ሰብ የስተውዕሉ እቲ ብጥበብ እግዚአብሔር ዘይመላለስ ሰብ ግን እንታይ ያለው ጊዜውን ከስተውዕል አይከልም ሕጂ ኣብዚ ምስተውዓል ክንብል ከለና ግን እንታይ ዝተሐወሰው ምስተውዓል እግዚአብሔር ዝደለ እቲ ሐቀኛ ምስተውዓል እንታይ በመጽሐፍ ቅዱስ መሰረት አዲምና ንኣብነት ጥቅስ እንዲልና ነርና እቲ ዘመን ቀረባይሞ እቲ ነዚ ቃል ትንቢት እዚ እንታይ ዝገብር ዘንብብን እቶም ዝሰምዕዎን ነቲ ኣብኡ እንታይ ዘሎ ተጽሒፉ ዘለውን ዝሕልውዎን ብፅዓን ሕጂ እንተ ደኣኒ ነቲ ቃል ኣምላኽ ዘይነብረሉ ኮይኑ ሰብ ሓደ ኣስተውዓል ይኽእል ይኽእል ምስተውዓል ዘለዎ ሰብ ምስቲ ቃል ኣምላኽ ዝሰመረ ህይወት ዝነብር ዝሕልዎ ክኸውን ከዓ ክኽእል ኣለዎ ስለዚ ኣሕዋት ሰሚዕና እንኸይድ ክንከውን የብልና ሰሚዕና ንሕዘይን ነብረሉ ኮይና እንታይ ይጠቅም ኢየሱስ ክዛረብ ከሎ እንታይ ይብሎ እንተ ደኣኒ ብስም ናይ በሓቂ ክርስቲያናት ኮይና ብስም ጥራይ እንተ ደኣኒ ጻድቃን መሲልና ንመላለስ ኣለና መወዳእቱ ጥቕም የብሉ ኢየሱስ ኣብ ማቴዎስ 16 ክነግረና ከሎ ኣብ ቁጥሪ ድማኒ 26 ከምዚ ይብል ንሰብ ከይብል ኩላ ዓለም ረቢሑስ ነፍሱ እንታጥፈ እንታይ ይጠቕሞ ወይ ሰብ በጃ ነፍሱ እንታይ ይህብ እዩ ኢየሱስ ንሕና ንሰባት ረቢሕና ጠቕምና ገዛእ ርእስና ክንጠፋ አይደለና ኢየሱስ ንነፍስናውን ከነድሕን ይደለና ማለት በቲ ዝሃበና መገዲ እሙናት ብምዃን ንኻልኦትን ንገዛእ ርእስና ናብ ናይ ዘለዓለም ህይወት ንኽንኣቱ ብቑዓት ክንከውን ይደለና ስለዚ ቀፂሉ እንታይ ይብል ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እሞ ሽዑ ንነፍሱ ወከፍ ከከም ግብሩ ትሂቦ እዩ ነዚ ድማ እዩ ከዳልወና ኢሉ እግዚአብሔር ንትንቢት ዳንኤልን ራእየ ዮሐንስን ሂብና ዘሎ ልክ ከምቲ ቃል እግዚአብሔር ዝበለና እቲ ዘመን ቀረባዩ ከም ዝበሎ ኣብ ራእየ ዮሐንስ ዕላማ እግዚአብሔር እንታይ እዩ ከዳልወና ከበራብረና ንምጽኣት ጎይታ ክንፈልጦ እንታይ ምዃኑ ምናልባት ብዛዕባ ታይታኒክ ሰሚዕኩም ትኾኑ ኢኹም ታይታኒክ ዘይትጥሕል መርከብ ተባሂላ ትፍለጥ ነይራ እቲ ዘሕዝን ወላ ኣምላኽ እውን እንታይ ከጥሕላ ኣይክእልን ኢሎም እዮም ዝዛረቡ ነይሮም ክሳዕ ክንድዚ ዝምክሑላ ዝነበረት መርከብ እቲ ዘሕዝን ኩሎም ኣብኣ ተሰቒሎም ዝነበሩ በታ ለይቲቲኣ ዘጋጥሞም ነገር ዘይምፍላጦም ጥራይ ዘይኮነሲ ዝበዝሕ ኣብኡ ዝነበረ ንእግዚአብሔር ዘይፈልጥ ብምዃኑ ንኣብ ኣምላኽ ዘይኮነስ ኣበይ ኣብ መርከብ ኣብቲ ሰብ ዝሰርሖ ነገር ምውካሉ እዩ ዘሕዝን ነገር ታይታኒክ ብርግጽ ክትሕል ከላ ምስተሓለት ህፃናት ሞይቶም እዮም ብዙሓት ድማኒ ሰባት ሞይቶም እዮም እቶም ዝደሓኑ ኣዝዮም ሂደት ኣስታት 30 ሚእታዊት ከባቢ እዮም ድሒኖም ካብ 130 ከባቢ እዚ ራእይ ወክሳዕ ክንደይ ጥፍኣት ከም ዝነበረ ማለት ብዙሕ መጠንቀቕታ ተዋሂብዋ ነይሩ ነታ ታይታኒክ መርከብ እንታይ ከጋጥማ ከም ዝኽእል ተነጊርዋ ነይሩ 6 ግዜ እንተው ሓደ መጠንቀቕታ ተዋሂብዋ እቲ ዘሕዝን ነገር እቶም መራሕቲ ናይታ መርከብ ሙክሓት እዮም ነይሮም እቲ ካፕተን ኣብኣ ዝነበረ ሓለቓ ናይታ መርከብ ስሚዝ ዝተባህለ ዝመርሓ ዝነበረ ማለት እዩ መጠንቀቕታታት ክወሃቦ ከሎ ኣይተገደሰን ብዙሕ ዝገርም ነገር ግን እታ ኣምላኽ ወላ ይጥሕላኒ ኢሎም ዝምክሑላ ዝነበሩ እግዚአብሔር ኣቀዲሙ ወላ በቶም ፈላጣት ዝበሃሉ ሳይንቲስት ገይሩ ነጊርዎም ዝነበረ መጠንቀቕታ እምቢ ብምባሎም ብኩሉ ነገር ክሕግዞም ኣይከኣለን ኣብ መወዳእታ እንታይ ኮይና ኣብታ ቀዳመይቲ ጉዕዛኣ ከይወደአት ጉዕዛኣ ጥሒላ ማለት ንስኡ ከዓኒ ብዙሕ ሰብ ጠፊኡ ሎሚ ድማ እግዚአብሔር ነዛ ትጠፍእ ዘላ ዓለም ነዛ ኣብ ማዓሙቕ ጥፍኣት እትጥሕል ዘላ ዓለም ኣብኣ ኣለና ኢልና ከይንውከል ኣብኣ ትውክልትና ኣብኣ ዘይኮነሲ ኣብታ ሓቀኛ መርከብ እግዚአብሔር ዘዳለወልና ክትከውን መታን የዘኻኽረና ኣሎ እግዚአብሔር ኣምላኽ ናይ ብሓቂ ኩሉ ግዜ ንሰብ ክድሕን ስለ ዝደልዮ ቀጻሊ እንታይ ገብሮ እዩ ይዛረብ እዩ ሕጂ ኢየሱስ ክነግረና እንከሎ እምነትና መታን ክድልድል ኢሉ ገሊጹልና ኣሎ ኣብ ወንጌል ዮሐንስ እቲ ዕላማ ናይ ትንቢት ዝሃበና እንታይ ምዃኑ ይገልጾ ከምዚ ይብል ኣብ ዮሐንስ 13:19 ምስ ኮነ
أنا مخاني من أنت خت خاك كيكونه حجي نجركم الله حجي أقدم نجركم الله متى أنت كتجاوبوا كتأمني كتقولوا يزيد زلمة أملاخ إمنتنا كنسرتلو النخل من أخته بالله إمنتنا أبادو بطا أبادو زخونة نجار أب من مردعت هذه النجار التسرتت هيكونتها እግዚአብሔር ክንስሩተሉ እንኽእል እምነትና ሂብና ኣሎ እቲ ዘገርም ነገር ኣብ ወንጌል ዮሐንስ ምዕራፍ 13 ዝተዛረባ ጽሕፍቲ ኣብ ምዕራፍ ደጊሙዋ ነዚያ ምዕራፍ ኣብ ምዕራፍ 14 ነዛ ሓሳብ ክደግማን ከሎ እንታይ ኢሉ ኣብ ምዕራፍ 14 ቁጽሪ 29 ሕጂ ድማ ምስ ኮነ ምእንቲ ክትኣምኑ ከይኮነ ነጊረኩም ኣለኹ ሕጂ ክርስቶስ ቃል ክደግም እንከሎ ከነስተውዕሎ ይግባአና እዩ ኣምላኽ ክደግም እንከሎ ዓብይ ትርጉም ኣለዎ ምናልባት نحنا كندقم كلنا ترجم زي بقولوا نجارات كندقم نخلينا እግዚአብሔር كدقم كله جن ترجم الله እግዚአብሔር كدقم كله ናይ بحق كنقد والله يبقى مخنياته تكندي نجار أملاح زدقمه نجار أنت أني أستبدل له أم مصحف قدس ናይ ህይወት ነገር أزيو من رحان أنت زخانة نجاري والثاني زخانة نجار مالك ስለዚህ ኣሕዋቴና ኸተይን ብሓቂ ነዚ ነገር እዚ ክንርድኦ ይግባአና ማለት እግዚአብሔር ኣምላኽ ንሓደ ነገር ክደግመና ከሎ ንስተውዕሎ ጎይታ ምስ ኮነ ምእንቲ ክትኣምኑ ከይኮነ ነጊረኩም ኣለኹ ኢሉ ኩነታት ዓለምና ንሪኦ ኣለና ኣቐዲሙ ኣብ መጽሓፍ ቅዱስ ዝነበረ እግዚአብሔር ኣቐዲሙ ዝተዛረቦ ነገር መራሕቲ ዓለማት እንታዮም ዝብሉ ዘለዉ ዓለም በቃ ክትሕደስ ናብ ዘይትኽእለሉ ነገር ኩነታት ተኣትያ ዘላ እዮም ዝብሉ ዘለዉ ኣምላኽ ግን ነጊርና ኣሎ ንሱ ባዕሉ የሱስ ክሳዕ ዘሐድሶ ነዛም ዓለም እዚኣ ክሳዕ ዘሐድሳ ብምንም ተኣምር እንታይ ክትከውንና እዛ ዓለም እዚኣ ጽብቕቲ ኣይክትከውንና ኣምላኽ ከይኮነ ቀዲሙ ይነግረና ኣሎ እቲ ቀንዲ ምኽንያት ዝነግረና ድማኒ መታን ንሕና እንታይ ክንከውን ክንኣምን ማለት هراين بار قصيلنا كنريو كلنا أقل صحفون تمساسالي ينغرنا ايو اب تنبيت إسياس 46 قصة 10 مصحف قدس تزارب كله كم مجمر تايب نتي مودعت هجي نستوعب نحنا مودعت زمن ينازلنا أملاح دين كم مجمر تايب فولتر كم مجمر تايب نت مودعت كابت انتي بالجناخي كونه خلو زنجركم مخريك قوني فقادي كلون كفتسم يزبنكو أنا إيه تنبيت إسياس 46 10 في واللهم جناخي كونه خلون تايجير أقدم نجير الله يزبل أملاح كوني زبنكو نجر كم زخون بك أتمخريك قوني كبر كله زنجر النازل እግዚአብሔር ሰዓዱም كزارب كله لا يبحق بملؤ كم زلوا يزفتس حتى نجر كي تفتسمت كابت زبلو قال أي تحلفنا نفس وكف تفتسمنت تركب هجي تنبي دانيال رأي يوحنس الناس أنا يخون كيت كلنا نعبنت أب تنبي دانيال معرف كل تزلوا معرف شو عتزلوا معرف شمون تتشعت كمون أم معرف 10 تزلوا أم معرف 10 حدا زلوا دمان لا 10 حدا هم زيهم كلنا زجرم نجاري مالت نفس وكف نتبتات أب تاريخ تمزجيب زلوا لومي قدم تنبي تنير እግዚአብሔር استنبي እጅብ ሙሉ ግን ከምቲ ኣምላኽ ዝበሎ ኮይኑ እዚ እንታይ ክኸውን ክኽእል ኣለዎ ንዓና ናይ ብሓቂ ኣምላኽ እሙን ምዃኑ ዝበሎ ከዓኒ ይፍጽሞ ከም ዝኾነ ኣብኡ ክስርተና ይግብኦ ኣብ ኣምላኽ ነቲ ነገራት ኩሉ ነቲ ናይ ኣምላኽ ነገር በዚ ድሩ ተኣምኖና ስለ ዘይተረዳእናዮ ክንጠራጠር የድልየናን ዝገርመኩም ሰባት ኣብ ሓጢኣት ዘለና ጥራይ ዘይኮነሲ ወላውን መላእክት እንተኾኑ ነቲ ናይ ኣምላኽ ነገር ብምልኣት ክስተውዕሉ ይክእሉና እኳ ደኣኒ ናብኡ ክጥምቱ ይግህጉ ባህ ይብሎም ምክንያቱ እቲ ናይ ምድሓን ነገር ኣዝዩ ረዚን ወላውን ንመላእክት እንተኾነ ብምልኣት ከስተውዕልዎ ኣይክእሉና ከምቲ ኣምላኽ ዘለዓለማዊ ዝኾነ እቲ ናቱ ፍልጠት እቲ ናቱ ዕቤት ከዓኒ ዘይተመርማሪ እንተኾነ ግን በቲ ድሩ ተኣምሮና ክንርድኦ ንኽእል መልእኽቲ እናኸደ ሎሚ ናብኡ ክጽዋዓናን ክተስዓናን ይደሊ ሕጂ ኣብ ሐዋርያ ጴጥሮስ ካብ ዝበሎ ሓሳባት ክንርኢ ኢና ኣብዚ ነገር እዚ እቲ ናይ ትንቢት ነገር ክሳዕ ክንደይ ኣገዳስነት ከም ዘለዎን ከምኡ ድማኒ ክርስቶስ ማእከሉ ከም ዝኾነ
ገይሩ ገሊጽዎ ኣሎ ሃርያ ጴጥሮስ ክዛረብ እንከሎ እንታይ ብሎ ኣብ ካልኣይ ጴጥሮስ 1 ቁጽርታት 19 ክሳብ 21 ኣዝዩ ዝጸንዐ ቃል ትንቢት ከዓ ኣሎና ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘይብርህ መብራህቲ ጌርኩም እንተ ኣስተብሃልኩምሉ ሰናይ ትገብሩ ኣለኹም ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢት ሲብል ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቃድ ሰብ ኣይመጽአን ይብለና ሕጂ ብቃል እግዚአብሔር መሰረት ክንርኢ ከለና እቲ ኮኸብ ጽባሕ ክርስቶስ ማለት እዩ ኣብ ልብና ክወጽእ ዝኽእል መዓስ ነቲ እግዚአብሔር ዝበለና ናይ ትንቢታዊ መልእኽቲ ብዝበለጸ ከነጽንዖ ከለና እቲ ዕላማ ናይ ትንቢት ንክርስቶስ እንታይ ክገብሮ ኣብ ልብና ነቲ ኮኸብ ጽባሕ ንኽበርህ ይገብሮ ማለት ሕጂ ቀጺሉ ዘሎ ሓሳብ ከዓ እንታይ ይብለና ኣብቲ ስፍራ ጸልማት ከም ዘይብርህ መብራህቲ ጌርኩም እንተ ኣስተብሃልኩምሉ እንተ ደኣኒ ኣስተውዒልኩሞ ተረዲእኩሞ ነዚ ትንቢታዊ መልእኽቲ እዚ ኣብ ጸልማት ከም እንታይ ዝገብር ማለት ኣብ ስፍራ ጸልማት ከም ዘይብርህ መብራህቲ ከምኡ ጌርኩም እንድሕር ተረዲእኩሞ ብርግጽ ኣብ ጸልማት ዝኾነት ዓለም ኢና ዘለና ኣሎ እና ጸልመተት ትኸይድ ዘላ ዓለም ጽቡቕ ዘላ ይመስላ ይኸውን ኩነታታ ግን ካብ ግዜ ናብ ግዜ እናኸፍአን እናበኣሰን ዝኸይድ ዘሎ ዓለም ኢና ዘለና እንተ ደኣኒ ኣብዛ ጸልማት ዓለም እዚኣ ግን ከም ዘይብርህ መብራህቲ ጌርና ነቲ ቃል ትንቢት ኣስተውዒልናዮ ሰናይ ንገብር ኣለና ማለት እዩ እንታይ ይብለና ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ንትንቢት ክንትርጉሞ ከለና ከዓ ካብ ርእስና ክንትርጉሞ ይብልና ብምንታይና ክንትርጉሞ ዘለና ብቃል እግዚአብሔር መሰረት መንፈሳዊ ነገር ምስ መንፈሳዊ እናሰማማዕና እዚ ብዝበለጸ ኣብቲ ከነጽንዖ ከለና እንርእዮ ነገር እዩ ሕጂ ኣብዛ ሓሳብ እዚ ግን እንታይ ይብለና ሕጂ ነስተውዕል ትንቢት ሲሉ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቃድ ሰብ ኣይመጽእ ትንቢት ክመጽእ ከሎ እግዚአብሔር ዝሃበና ትንቢት ዳንኤልን ራእይ ዮሐንስን ብፍሉይ ማለት እዩ ኣምላኽ ሂብና ዘሎ እምበኣር ሰባት ብመንፈስ ቅዱስ ይጽሓፍዎ ነቢ ዳንኤልን ሐዋርያ ዮሐንስን እግዚአብሔር ብዝመርሖም መገድ ዝተዛረብዎ ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ ከም ዝኾነ ክንርድኦ እንተኾይንና ከዓኒ እቲ ዝመርሖም መንፈስ ቅዱስ እንታይ ክገብረና ኣለዎ ክገልጸልና ኣለዎ ማለት ብኡ ጥራይና እንታ ክንገብሮ ንኽእል ከነስተውዕሎ ንኽእል ማለት ስለዚ ነዚ ነገር እዚ ከነስተውዕል ኣምላኽ ይደልየና ኣብዛ ነጥብ እዚኣ ግን ደጊመ ክደግማ ዝደሊ ኣብዛ ናይ ካልኣይ ጴጥሮስ ነስተውዕልና ኮኸብ ጽባሕ ኣብ ልብኹም ክሳዕ ዝወጽእ ኢሉና ኣሎ ኢየሱስ ክዛረብ ከሎ ብዛዕባ እዚ ኣብ ራእይ ዮሐንስ 22:16 እንታይ ኢሉ ኣነ ኢየሱስ ይብል ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲደዮ ኣለኹ ይብል ሸቐፂል እንታይ ይብል ኣነ ይብል ሱር ዳዊትን ዘርኡን እቲ ብሩህ ኮኸብ ጽባሕ እየ ትሪእዎ ኣለኹም መን እቲ ብሩህ ኮኸብ ጽባሕ ክርስቶስ ኢየሱስ ባዕሉ ኣነ እዩ ዝብል ዘሎ ኣነስ መን እዩ ዝብል ዘሎ ኮኸብ ጽባሕ እዩ ዝብል ዘሎ ስለዚ ዕላማ ናይ ትንቢት ከንታይ እዩ ከምዚ ክንሪኦ ፀናሕና ነቲ ኮኸብ ጽባሕ ዝኾነ ክርስቶስ ኣብ ልብና ከም ዝበርህ ይገብሮ ኢየሱስ ኣብ ደገ ቤት ደው ኢሉ ኳሕኳሕ ይዘብል ዘሎ መጽሓፍ ቅዱስ ክነግረና ከሎ ከምኡ እዩ ዝብለና ንዓለም ክርስቶስ ይዕድማ እዩ ዘሎ ናብኡ ማለት ክትቀርብ ኣፍ ደገ ልባ ክትከፍተሉ ንነፍሱ ወከፍ ሰብ እግዚኣብሔር ኣብ ዓለም ዝርከብ ዕድል ሂብሎ ኣፍሪቃዊ ኹን ዝኾነ ኹን ብዘይገድስ ማለት እዩ ብርግጽ እዚ ስእሊ እንሪኦ ዘለና ናይ ብሓቂ ኢየሱስ ኣይኮነን እጂ ጌጋ ምርዳእ ክህልወና ኣየድልየናን እንተኾነ ግን ብስእላዊ መገዲ መጽሓፍ ቅዱስ ተገሊጹልና ዘሎ ክንርድኦ ብስእላዊ መገዲ ጽቡቕ ነገር እዩ እጂ እግዚኣብሔር ኣምላኽ እምበኣር ብንጹር ግን ይኩሕኩሕ ዘሎ ኣፍ ደገ ነፍሲ ወከፍና እንሆ ኣብ ደገ ቤት እንታይ ይብል ኢየሱስ ክዛረብ ከሎ ደው ኢሉ ኳሕኳሕ እብል ኣለኹ ይብል ኢየሱስ ኣብ ኣፍ ደገ ቤት ይኩሕኩሐና ኣሎ ክንሰምዖ ኣምላኽ ይደልየና ኣሎ ሎሚ ጎይታ ክንዕድሞ እግዚኣብሔር ይደልየና ኣሎ ምኽንያቱ ንምድሓንና ዝኸውን መልእኽቲ ስለ ዘለዎ
هراين بار قصيلنا كنديون كلنا اب تنبيت حزقيل معراف 37 زلو حساب كندينا مالت تنبيت كسع كندي ناي هيوت ملأخت كم زلوه منالبات اتا ناي تنبيت حزقيل نمرأي بزبالة أخا نمردع متان كتحجزنا كتكئل نعاء أبرومي مجمر تازل حسابات كنم بباينا أبرومي معرف 10 سلسلة حواري باولوس كزارب كلن تايلو له ندحان كابت زعملنا له جيزيس حجي أزين أبانا قريبو علو مو حجي كابد قاس اتبارابرو له جيزي كم زبسحي نزا زمن فلتوا حجي رأيو كابد قاس نبارابرو له جيزي كم زبسحي نمن كنفلت علنا نزا زمننا ليتي حالفو معالتك قريبا يامو جبرت المات كابانا دربيناس أصوار برهان انتاي نقبر نلبس يبلنا الله هجي እግዚአብሔር ነዚህ ዘመንና ክንፈልጥ ይደለናይ እንታይ ክንገብር መታን ክንባራበር ክንክ ህጂ ነዚህ ዘመንና ክፍልጠና ዝኽእል ግን እንታይ ናይ ትንቢት መጽሐፍ መልእኽቲ ኣብ መጽሐፍ ቅዱስ ተዋሂብና ዘሎ ኣምላኽ ንግዜና ክንፈልጥ ይደለናይ ህጂ ኣብዚ ንርአ ኣብዚ ሓሳባት እዚ እምበኣር ኣብዚ ግዜ ዝንድሕሪና ሰባት ብዙሕ ግዜ ነቲ ትንቢታዊ ዝኾነ መልእኽቲ ከንብብዎ ኣይደልዩና እንድሕር ከንብብዎ ዘይክኢሎም ድማኒ ከበራብሮም ኣይክእልን ደቂስካ ኢኻ ትነብር ምናልባት ነቢያት ኣለውና ንብል ንኸውን ንኽእል ኢና ግን መሊኦም ነቢያት ሓሶት እዮም ዘለዉ ናይ ብሓቂ ናይ ኣምላኽ መልእኽቲ ዘለዎም ሰባት ሓዋርያት ኣለውና ክንብል ንኽእል ንኸውን ኢና ግን ሎሚ ሓዋርያ ኢሉ ዝምካሕ ናይ እግዚኣብሔር ሰብ ዘይኮነሲ ናይ ገዛእ ርእሱ ሰብ ጥራይና ንርኢ ዘለና እግዚአብሔር ግን ኣብ ቃሉ ክንረኽቦ ይዝደለና ጎይታ በቃሉ መሰረት ከነስተውዕሎ እዩ ኣምላኽ ዝደለና ጎይታ ክንድሕን ይደሊ ስለዚህ ድማኒ ንግዜና ክንፈልጠሉ ንኽእል ንዘመንና ከነስተውዕለሉ ንኽእል መልእኽቲ በቃሉ መሰረት ይብናሉ هراين بار حجي ኣብ ትንቢት ሕዝቅኤል ዘሎ ሓሳባት ንርአዮ ተመክሮ ናይ ደቂ እስራኤል ከመይ ከም ዝነበረ እስራኤል ኣብ ዝሞትሉ ዝነበሩ ኩነታት ኣምላኽ ብኸመይ ከተስኦም መሪፁ ልክ ኣብዚ ዘመን እዚ ዘሎ እቲ መንፈሳዊ ትርጉም ዘለዎ እስራኤል ክንብል ከለና ኣብ ዘመን እዚ ንክርስትነቶም ንክርስቶስ ብሓቂ ዝተቐበሉ ከምቲ ኢየሱስ ዝበሎም ክነብሩ ዝደልዩ ሰባት ንኣታቶም እዩ ዘመን እግዚአብሔር ግን ከበራብረሎም ዝኽእል ብኸመይ መገዲ ከበራብሮም ዝኽእል ሕጂ ካብቲ ናይ ቀደም ዝተጻሕፈ ጽሑፍ ናይ ብሉይ ኪዳን ብምንባብ ኢና ክንርድኦ ንኽእል ምናልባት ኣብ ሓድሽ ኪዳን እንተሪኢኹም ሐዋርያ ጳውሎስ እንታይ ኢሉ ኣሎ እቲ ቀደም ዝተጻሕፈ ኩሉ ማለት ንዓና ንምህሮና ኢሉ ተጻሒፉ ኢሉ ማለት ንዓና ንተግሳጽ ንምህሮና ክኾነና እግዚአብሔር ሂቡና ኣሎ ልክ እቲ ቀደም ዝተጻሕፈ ኣብ ዝመወዳእታ ዘመን እዚ ንዘለና ንዘርከበና ሰባት ንዓና ንትምህርትን ንተግሳጽን ክኸውን ተዋሂብና ኣሎ ስለዚ ነቲ ናይ ቀደም ከነስተውዕል ከለና ንሕና ከመይ ካብኡ ክንመሃር ከምኡ ድማኒ ከመይ ኣቢልና ክንጥቀም ከም ንኽእልን ክንርዳእ ንኽእል ኢና እዚ ስለ ዝኾነ እምበኣር ኣብ ትንቢት ሕዝቅኤል 37 ኬድና ክንርኢና ብዛዕባ ትንቢታዊ ዝኾነ መልእኽትን ሓይልን ኣብኡ ዘሎ ማለት እዩ ትንቢት ሕዝቅኤል 37 ካብ 1 ክሳብ 3 መጀመርታ ከንብበ ከምዚ ይብል ኢድ እግዚአብሔር ኣብ ልዕለይ ነበረት ይብል እግዚአብሔር ከዓ ብመንፈስ ኣውፅኣኒ ኣብ ማእከል እታ ጎልጎል ድማ ኣንበረኒ ንሳውን ዓፃፅምቲ መሊእዋ ነበረ ኣብ ጥቃኦም ብዙርያኦም ማሕለፈኒ እነሆ ከዓ ኣብቲ ዝባን ጎልጎል ብዙሕ ነበረ ይብል እነሆ እውን ኣዝዩ እንታይ ነበረ ንቑፅ ነበረ ንሱ ከዓ ኣታ ወዲ ሰብ እዚ ዓፃፅምቲ እዝስ ህያው ዶ ክኸውን እዩ በለኒ ሕጂ ሕቶ እዩ ዝሓቶ ዘሎ ኣነ ድማ ወእግዚአብሔር ኣምላኽ ንስኻ ትፈልጥ ኢለ መለስኩ ይብል ሕጂ ነስተውዕል እዚ ዓፃፅምቲ ንቑፅ ጥራይ ዘይኮነስ ኣዝዩ እንታይ ነይሩ እዩ ዝብለና ዘሎ ንቑፅ እዩ ነይሩ እዩ ዝብለና ዘሎ ኣዝዩ ዝነቐፀ እዩ ነይሩ ኣብዚ ጎልጎል ከርእዮ ከሎ ኢና ንርኢ ዘለና ኩሉ ንቑፅ ዓፃፅምቲ መሊኡ ነይሩ ናይ ነቢ ሕዝቅኤል መልሲ ብጣዕሚ ደስ ዘብል ፈላጥ ኢሉ ኣይተመክሐን ከምዞም ናይ ሎሚ ነቢያት ምኩሕ ኣይኮነን ናይ ኣምላኽ ነቢ ትሑት እዩ ኩሉ ግዜ ነቢ ሕዝቅኤል ከዓኒ ናይ እግዚኣብሔር ነቢ ስለ ዝኾነ ዝነበረ ብትሕትና ክዛረብ ከሎ ኢና ንርኢ ንስኻ ትፈልጥ ኢሉ መሊሱ ንሱ ከዓ ይብል ኣብ ቁፅሪ 4 ቀፂሉ ዘሎ ሓሳባት ንርአዮ ንሱ ከዓ ኣብ ልዕሊ እዚ ዓፃፅምቲ እዚ ተነበ
أتم نقصات عصعصمت قال እግዚአብሔር ስምዑ ኢልካውን ንገሮም በለኒ እግዚአብሔር አምላኽ ነዛ ዓጻጽምቲ ከምዚ ይብል ኣሎ እንሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ህያዋን ክትኮኑ ኢኹም ጅማውቲ ከምብረልኩም ስጋ ክገብረልኩም ብቆርበት ክኸድነኩም ትንፋስ ከእትወልኩም እየ ህያዋን ከዓ ክትኮኑ ኢኹም ኣነ እግዚአብሔር ምዃነይ ድማ ክትፈልጡ ኢኹም ድሓር ቀፂሉ እንታይ ይብል ከምቲ ተኣዘዝክዎ ከዓ ተነቢኹ ክንበ ከለኹ ድማ ደሃይ ኮነ እንሆ ከዓ ፍኒሕኒሕ ኮነ እቲ ዓጻጽምቲ እውን ዓጽሚ ኣብ ዓጽሙ ተቀራረበ ይብል ሕጂ ክንበ ከሎ ኢና ንርኢ እግዚአብሔር እንታይ ኢልዎ ተነበይ ይብል ከምቲ ተኣዘዝክዎ ከዓ እንታይ ይብል ነቢ ሕዝቅኤል ተነቢኹ ሕጂ ትንቢት ረኣይዎ ከመይ ህይወት ዝህብ መልእኽቲ ከም ዝኾነ ሕጂ ንትንቢት ዳንኤልን ራእይ ዮሐንስን ክንርድኦ ከለና ከዓ ልክዕ ናብ ህይወት ንኽመልሰና እዩ ዕላማ እግዚአብሔር ሞይትና ኢና ዘለና ስም ክህልወና ይኽእል እዩ ክርስትና ህያው ተባሂልካ ትስመለኻ ግና ሞት ኢኻ ይብል ኣብ ራእይ ዮሐንስ ክዛረብ ከሎ ከምኡ ክንከውን ኣይግባአናን ሕጂ ክንበ ከሎ እንታይ ኮይኑ መጀመርታ እንታይ እዩ ነይሩ እቲ ዓጻጽምቲ ምስ እውን ዓጽሙ ተቀራረበ ሕጂ እቲ ዓጻጽምቲ እቲ ዓጽሙ ማለት እዩ ኣብ ዓጽሙ ተቀራረበ እዩ እቲ ዓጻጽምቲ እውን ዓጽሙ ኣብ ዓጽሙ ተቀራረበ ምናልባት ኣብዚኣ ክጽሕፋ ከለኹ ኣጉዲለላ ኣለኹ ይቕሬታ ከም ዝተቀራረበ ይነግረና ድሓር እንሆ ከዓ ጅማውትን እንታይ መሊእዎም ማለት እዩ ስጋን ክወጾም ቆርበት ድማ ክኸድኖም ከለኹ ክኸድኖም ርኢኹ ትንፋስ እውን ኣይ ነበሮምን እዩ ሕጂ ህያዋን ኣይኮኑን ዘለዉ መጀመርታ ግን እንታይ ኮይኖም ኣለዉ ተቀራሪቦም ኣለዉ ሕጂ ዓቢ ተስፋ እዩ ክቀራረቡ ከለዉ ዓጻጽምቲ ሞይቶም ዝነበሩ ምንም ነቒጾም ዝነበሩ ህይወት ዘይነበሮም ንሓድሕዶም ክቀራረቡ ከለዉ እዚ ዓቢ ነገር ድሓር መሊሱ እንታይ ክገብር ረኣይዎ ትንቢት ሕዝቅኤል እንታይ ይብል ኣብ ቁፅሪ 9:10 ንሽዑ ንሱ ኣታ ወዲ ሰብ ተነበ ንንፋስ ተነበየሉ ንንፋስ ከዓ እግዚአብሔር ኣምላኽ ኣታ ትንፋስ እዞም ቁትላት ህያዋን ክኾኑስ ካብቶም 4 ንፋስ ንዓሞ ኣብኦም ንፈስ ይብል ኣሎ ኢልካ ንገሮም በለኒ ይብል ኣነ ከዓ ከምቲ ዝኣዘዘኒ ተነበኹ ትንፋስ ድማ ኣቶም ህያዋን ኮኑ በእጋሮም ከዓ ቆሙ ኣዝዩ ዓቢ ጭፍራ ነበሩ ይብል ሕጂ እግዚአብሔር ክሳዕ ህይወት ዝረኽቡ ትንቢታዊ ዝኾነ መልእኽቲ ዝህቦም ነይሩ ደጋጊሙ ነቲ ትንቢት እንታይ ገብሮም ነይሩ የረድኦም ነይሩ ማለት እዩ ወለኹም እግዚአብሔር ኣምላኽ ዕላምኡ ኣሕዋት ክንሪኦም ከለና ንሕና ህይወት ንኽንረክብ ደጋጊሙ ከተሰኣና እዩ ዝደሊ ዘሎ ደጋጊሙ ዝህበና ዘሎ ኣብ ግዜ ኖህ ረኣዩ ኣብ ግዜ ኖህ እንተ ደኣ ሪኢኹም ኖህ 120 ዓመት ዝኣክል ማያሂ ክመጽእ ኢሉ ተነቢ ሓንቲ ዓይነት መልእኽቲ 120 ዓመት ነቶም ሰባት ከተስኦም እዩ እቲ ዘሕዝን ድተስእ ዳርጋ ይነበረ 8 ሰባት ንሱን ሰበይቱን ደቁን ኣንስቲ ደቁን ጥራይ ምድሕነ حسب 120 ዓመት ከዓ ይሰብር ሕጂ ንሕና ምናልባት እዚ ነገር እዚ ክንሪኦም ምስ ንጅምር ንምንታይ ዘይኣተው እዚታት ንብል ንኸውን ኢና ንምንታይ ናብታ መርከብ ንምርሓኖም እንዳተዘርቦም ከሎ ደይሰምዑ ንብል ንኸውን ንሕና ንባዕልና ክንሰማዕ ኣለና ኩሉ ከም ምልክታት ንርኢ ኣለና ልክዕ ከምቲ ናታቶም ንሕና ድማኒ ብብዙሕ መገድታት ኣምላኽ ከረድኣና ብዝኽእለሉ መገዲ ብርሃን ሂቡና ኣሎ ንሕና ንባዕልና ንኣቱ ደለና ናብቲ መርከብ ደቂ እስራኤል ዝሃቦም መልእኽቲ እምበኣር ከምዚ ክንሪኦ ዝፅናሕና ተስፋ ዝቆረፁሉ ግዜ ልክዕ ህይወት ንኽረኽቡ ኣምላኽ ከም ዝሃቦም መልእኽቲ ኣብዚ ግዜ እዚ ድማኒ ልክዕ ተስፋ ኣብ ዝቆረፅናሉ ግዜ ኣምላኽ ድማኒ ተስፋ ክመልኣና ይቃለስ ዘሎ እቲ ፀገም ግን ከምቲ ኣብ ግዜ ኖህ ዝነበረ ምጽኣት ወዲ ሰብ ከምኡ ክኸውን ኢሉና ኢየሱስ ከምቲ ኣብ ግዜ ኖህ ዝነበረ ሰባት ክሰምዑ ዘይደልዩ ዝነበሩ ነቲ ናይ ምድሓኖም ተስፋ ዝነዓቕዎ ሎሚ ድማኒ ዝበዝሕ ሰብ ነቲ ናይ ምድሓኑ ተስፋ ሸለል ክብሎ ከሎ ኣብ ክንዲ ኣብ ቃል እግዚአብሔር ኣብቲ ጠዋይ ዝኾነ መልእኽቲ ዘመሓላልፍ ሰብ ምውካል ዝመርጥ ዘሎ ዓለምና ንዝኾነ ነገር ክትቋጻጸሮ ዘይትኽእል ኣብ ዘለወትሉ ግዜ ኣብቶም ሳይንቲስት ኣብቶም ምሁራትና ባህልቲ ኣብቶም ነቢያትና ባህልቲ ኣብቶም ሐዋርያትና ባህልቲ ግናኸ ንኣምላኽ ዘይፈልጥዎ ኣብኦም ምውካል እዩ በዝሒ ዘሎ
እግዚአብሔር ግን ካብኡ ክንወፅእ ኣብቲ ቃሉ ከዓ ክንስረት ኣምላኽ ይደልየና ኣሎ ኣብቲ ቃሉ ምስ ንስረት ንዓና እንታይ ይኾነና ማለት እዩ ህይወት ይኾነና ከምቶም እቶም ንቑፃት ዓፃፅምቲ ህይወት ዝረኸቡ እግዚአብሔር ሎሚ ህይወት ክህብ ይደሊ ኣሎ ንሰባት ግን ክንሰምዖ ክንክእል ኣለና ሕራይ ክንብሎ ክንክእል ኣለና እዞም ንቑፃት ዓፃፅምቲ መን እዮም ንዝብል መፅሓፍ ቅዱስ መልሲ ይህበና እዩ ኣብ ትንቢተ ሕዝቅኤል 37:11-12 ክንርኢ ከለና ከምዚ ይብል ሽዑ ንሱ በለኒ ኣታ ወዲ ሰብ እዚ ዓፃፅምቲ እዚ ኩላ ቤት እስራኤል እዮም መን እዮም ኩላ ቤት እስራኤል ሎሚ ድማ ንቑፃት ዓፃፅምቲ ኮይንና ዘለና መን ኢና እቶም መንፈሳውያን እስራኤል ማለት ክርስቲያናት ማለት ትሪእዎ ኣለኹም እንታይ ይብል ሽዑ ቀፂሉ ግን ኣብ ፅሑፍ እዚ እንሆ ይብል ንሳቶም ዓፃፅምትና ነቐፀ ተስፋና ተቐብፀ ንሕና ጠፊእና ኢና ይብሉ ኣለዉ ስለዚ ተነበይ ይብል ረኣይዎ እግዚአብሔር ደጋጊሙ ተነበይ ዝብሎ ዘሎ እቲ ሎሚ ድማ ንልክዕ ኣምላኽ ቀፃሊ ነቶም ናቱ ኣገልገልቲ ነቲ እዋናዊ ዝኾነ መልእኽቲ ትንቢት ዳንኤልን ራእየ ዮሃንስን ክህብዎ ነቲ ህዝቢ እዩ ኣምላኽ ዝደሊ ዘሎ እዚ ከምኡ ኢና ንርዳእ ካብዚ መልእኽቲ እዚ እምበር ከምዚ ናይ ጥንቆላ ትንቢት ኣይኮነን ዝነግር ዘሎ እዚ ስለዚ ኣብዚ ግን ንርአ እግዚአብሔር እንታይ ይብል ኣሎ ክመልሶም ናብቲ ህይወት ዝኾነ ተስፋ ከዓ ክመልኦም ኣብ ዝደልየሉ ዝነበረ እዋን ተነበ እናበለ ክዛረቦ ከሎ ንርኢ ስለዚ እንታይ ኢሉ ኣሎ ሽዑ ተነበ እግዚአብሔር ኣምላኽ ከምዚ ይብል ኣሎ ኢልካውን ንገሮም እንሆ ኣነ መቃብራትኩም ክኸፍት ኣቱም ህዝበይ ካብ መቃብራትኩም ድማ ከውፅኣኩም ናብ ሃገር እስራኤል እውን ከእትወኩም እየ ይብለና ናይ ብሓቂ ኣሕዋተይ እግዚአብሔር እዚ ተስፋ እዚ ሎሚ ክህበና ይደሊ ኣሎ ናብ ናይ ዘለዓለም ህይወት ክሳዕ እናኣቱ ኣምላኽ ብምልኣት ናብ ህይወት ክመልሰና ይደሊ ኣሎ ኣሕዋተይ ሎሚ ከባቢና ኩሉ ዘሎ ዝፍፀም ዘሎ ፍፃሜታት ንሪኦ ኣለና ኣምላኽ ይፅዋዓና ኣሎ ከምዚ ክንሪኦ ፀናሕና ኩሉ መልእኽትታት ዕላምኡ ነጊሩና ኣሎ እግዚአብሔር ነፍሱ ወከፍ ሰብ ክደሕን ዝደሊ ሰብ የሱስ ክዛረብ እንከሎ ድማ እዚ ኩሉ ክንሪኢ ከለና ምልክታት ዓለም ክንትንስእ እዩ ዝደልየና ዝፅዋዓና ዘሎ ክንድቅስ ክንቅፅል ኣይግባአና ኣብቲ መንፈሳዊ ድቃስ ኣብኡ ቀፃሊ ኣብኡ ክንተርፍ ኣይደልየና እዩ ኣምላኽ የሱስ ክነግረና እንከሎ ማቴዎስ 24:33 እንታይ ኢሉ ኣሎ ከምኡ ድማ ንስኻትኩም እዚ ኩሉ ምስ ርኢኹም ናብ ኣፍ ቤት ምቕራቡ ፍለጡ ይብለና እቲ ፈራዲ ማለት ናበይ ቀሪቡ ኣሎ ናብ ኣፍ ቤት ቀሪቡ ኣሎ ስለዚ ኣብ ኣፍ ቤት ከም ዝቐረበ ተረዲእና ንክርስቶስ ኩሉ ክፍፀም ከሎ ኣብ ዙርያና ናብ ኣፍ ቤት ከም ዝቐረበ ክመፅእ ብክብሪ ምስ ኩሎም መላእኽቲ ድማ ይዳሎ ከም ዘሎ ተረዲእና እንታይ ክንከውን ይግባአና ክንበራበር ይግባአና ኣብታ መጀመርታ ጥቕስና ዘንበብናያ እንድሕር ዘክርኩም ኣለኹም እታ መጀመርታ ጥቕሲ ዝረአናያ እንታይ እያ ትብል ኣብ ራእየ ዮሃንስ ዘላ ኢና አንቢብና ነርና ኣብ ራእየ ዮሃንስ ምዕራፍ 1:3 እቲ ዘመን ቀረባይ እሞ እቲ ነዚ ቃል ትንቢት ዘንብብ እቶም እንታይ ዝገብርዎ ሰምዕዎ ነቲ ኣብኡ ተፅሒፉ ዘሎ እውን ዝሕልውዎ ብፁዓን እዮም ኢና አንቢብና ነርና ብሓቂ እቲ ዘመን ኣሕዋተይ ኣዝዩ ቀረባይ እግዚአብሔር ኣብዚ ናይ መወዳእታ ዘመን እዚ ግን ይፅዋዓና ኣሎ ይዕድመና ኣሎ ኣምላኽ ህይወት ክንረክብ ከዓኒ ይደልየና ኣሎ የሱስ ኩሉ እቲ ካብኡ ዝድለ ዘበለ ገይሩ እዩ ሕጂ እቲ ካብኡ ዝድለ ዘይገበረ መን እንተልና ሰብ ካብኡ ዝድለ ዘይገበረ ዘሎ ሰብ እቲ ክገብሮ ዘለዎ እንተደኣ ገይሩ ናይ ብሓቂ እቲ ኣምላኽ ዝኸፈሎ ዋጋ ዓስቢ ይረክብ ኣሎ ማለት ንሕና ግና ነቲ እግዚአብሔር ዝገበሮ ነገር ስለና ኩሉ ዝፈፀሞ ነገር ክንገብሮ ብርግፅ ብክእለትና ይንኽእል ኢና ብፀጋ ኣምላኽ ግን ከም እንኽእል ተረዲእና ኣብኡ ክንውከል ሎሚ ኣምላኽ ተስፋ ይህበና ኣሎ ይፅዋዓና ከዓ ኣሎ ነቢ ኤርምያስ ክዛረብ ከሎ እንታይ ኢሉ ኣሎ ጎይታየ እዩ መገዲ ሰብ ካብ ርእሱ ከም ዘይኮነ እንታይ ኢሉ ኣሎ መገዲ ሰብ ካብ ርእሱ ከም ዘይኮነ
እቲ ዝመላለስ እውን ስጋሚኡ ከቐንዕ ዓቕሚ ከምዘይብሉ እፈልጥ ኣለኹ ይብል ጎይታየ ቅፅዓኒ ግናኸ ብልክዕ ደኣ ምእንቲ ከይተጥፍኣንስ ብቁጣዓኻ ኣይኮነን ትሪእዎ ኣለኹም ብክእለትና ብርግፅ መገድታትና ከነቐንዕ ኣይንኽእል ኢና እንተኾነ ግን ጎይታ መገድታትና ክጥዒ ክሕግዘና ድልዋ ኣሎ ስለዚ ኣብቲ ቀፃሊ ትምህርትታት ክንመሃር ከለና ክንሪኦ ኢና ከም ፍቃድ እግዚኣብሔር እዚ መልእኽቲ እዚ ሰሙናዊ ክንመሃሮ ኢና ማለት እዩ ኣብ ዝቕፅል ኣብ ሮብዕ ኢና ክንገብሮ እቲ መደብ ተሓሲቡ ዘሎ ምናልባት ሎሚ ሓሙስ እዚ መልእኽቲ እዚ ተመሓላሊፉ ኣሎ ካብ ዝቕፅል ሰሙን ግን ኩሉ ግዜ ረቡዕ ከም ፍቃድ ኣምላኽ ክመሓላለፍ እዚ መልእኽቲ እዚ እሞ ብሓቂ ድማኒ ነዚ መልእኽቲ እዚ ተረዲእና ንጥቕምና ከም ዝኾነ ፈሊጥና ግዜ ክንህቦ ንሕና ተባሪኽና ከዓ ንብዙሓት ሰባት ንበረኸት ክኸውን ከነተባብዕ ነዚ መልእኽቲ እዚ ክመሓላለፍ ከሎ ክከታተልዎ ንሰባት ክትዕድምዎም ሓደራ ይብለኩም ንኩሉ ከዓ ክበፅሖ ሼር ንበሎ ነካፍሎ ኢና ማለት እዩ እምበር ኣነ ተንበርቲ ከክፅልየ ድሌትኩም ሓረታኹም ከምኡ እንተደኣ ኮይኑ ንኣምላኽ ክመፅእ ከሎ ብክብሪ ተዳሊኹም ክትፀንሑ እዚ ድሌት እንተደኣ ህልይኩም ምሳይ ሓቢርኩም ብፀሎት ናብ ኣምላኽ ክትቀርቡ ይዕድመኩም ሓቢርና ንፀልይ ኩሉ ትኽእል ጻድቕ ኣምላኽና ክብሪ ንኣኻ ይኹን ኦጎይታ ስለ ዝባረኽካናን ስለ ዝረዳእካናን ንዓና ዝኸውን መልእኽቲ ኩሉ ስለ ዝሃብካናን ተመስገን ዘለዓለማዊ ኣቦ ንጻትካ ቀረባ ስለ ዝኾነ እግዚኣብሔር ኩሉ ግዜ ክንዳሎ ሓግዘና ናይ ብሓቂ ፍቕሪ ሃበና ንኣኻ ልዕሊ ማንም ልዕሊ ዝኾነ ይኹን እንህቦ ግዜ ንኣኻ ክኸውን ኦጎይታ ኣብ መገዲ ክትከይድ ከለኻ ኣብ በጥ ምባልካ ኣብ ምትንሳእካ ኣብ ኩሉ ነገር ብኡ ሕሰብ ብኡ ተዛረብ እዚ እቲ ናትካ ቃል ዝምህረና እሞ ብኣኻ ክንሓስብ ብቃልካ ክንዛረብ እግዚኣብሔር ኣብቲ ዘይጠቅም ዋዛን ኣብ ዘይጠቅም ዕላልን ግዜና ከይነጥፍኦ ክትሕልወና ንህይወትና ዝጠቅም ንናይ ዘለዓለም ህይወት ዝረብሕ ነገር ሎሚ ክንውስን ፀጋኻ ሃበና ናይ ብሓቂ ከም ክርስቲያናት ሕጉሳት ሙሉእ ዝኾነ ሰላም ዘለዎም ሰባት ክንከውን ንኽእል ኢና ብኣኻ ሙሉእ ዝኾነ ሓጎስ ክንረክብ ንኽእል ኢና እግዚኣብሔር ኣቦ ንነፍሲ ወከፍ ሰማዒ ሎሚ እፅሊ ኣለኹ ኣባኻ ሙሉእ ዕረፍቲ ክረክብ ከም ዝኽእል ተረድዩ ኣባኻ ክውከል ንስኻ ኣተባብዕ ኦጎይታ ፀጋኻ ኣብዝሕ ሕቶ ዘለዎም ጾር ዘለዎም ንስኻ ትፈልጦም ኢኻ እግዚኣብሔር ዝሽገሩ እንተደኣ ሃልዮም ብዝኾነ ይኹን መገዲ ከምቲ ዘድልዮም ክትበፅሖም ብሽም የሱስ እልምነካ ኦጎይታ ሕቶታቶም መልስ ካብ ግዜ ናብ ግዜ ኣባኻ ተወኪሎም ብኣኻ እናሰዓሩ እናተዓወቱ ክኸዱ ክኽእሉ ፀጋኻ ኣብዝሓሎም ተሪፉ ዘሎ ዘመናን ግዜናን ኩሉ ንስኻ ሓለፍዎ ብስም ወድኻ የሱስ ክርስቶስ ኣሜን ራይ እምበር እግዚኣብሔር ኣምላኽ ይባርኽኩም ፀጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ድማ ምስ ኩላትኩም ይኹን ሰላም ቀንዲ